حراي كبرات تخطاتلتي إبيتي channel نلوم دما مقصلتا نايتي أبز حلفة زتمهارنايو ندمار ناي فورمولا زنبره حجها بزتفعلالي مقدي كمي غيرنا إنا ندمرن average كمي غيرنا نركبني زين حزنا زلنا أبنت ناي تمهارو نتبنينا نسرح زلنا حجها كمي غيرنا average ناي تمهارو نركب بحفشو نست فورمولا زتأساس سرحنا هري سنة نكتال average كسرح انت دا خوينا خا وي is the total بتماقولونتهم حموش subject you average is مالتكا is equal to إلى h6 divided to 5 حموش انتم subject enter كبلاي مالتي هذي average نايز تمهارايزي 7.8 تبلنا كم زي عينت فورمولا زتقم وحدات ناي وحدات سيلز افريج يركب انت دا حالي انت دا اتوم سيلز بوزحات كوينوم ك اتوم سيلز بوزحات انت دا كوينوم كا is equal to الى افريج كتصحف مسبلكو بي اي زي جمرو بي اي في زي جمرو بوزحات فانكشنز تمصال يالا مالتي سلازي نتا افريج كليك يغبرامو نزيان يمرصن نزيان حموش ينزيان مريصين الله مالتي ስለዚህ ኢንተር ተዳይሊያ አቨሬጅ ናይዝ ተማሃራይዚ 7.8 ይትብለናል ማለት ነው አቨሬጁ 7.8 ይትብለናል ማለት ነው ወይ ድማ በፋንክሽን አብዛ አቨሬጅ function كيده average له اوكي يبلا حجي ابز انتي تنغرن لا كاب سي 6 غاب اتش 6 دلو average كهبكادو اياتبلن زلا كساب اتش 6 تخوين ግን ነቱ ቶታል ንባዕሉ ምስቶም average ግበረሎ መጥያቶላ አብዚያ ነሪያለና ዚያ ነዛ 354 ቶታል اتش 6 نع امس انتياتا average ካ 118 تبلن لا مالك ስለዚህ እዚያ ቀንዕቲ አይኮነትን ስለዚህ እንታይ ክገብራ ዘለና እዚያ ስጋብ G6 የንኩዱ ዘሎ ክሳብ G6 የንኩዱ ዘሎ እቲ አልፋቤት ከነቱ ኾልናት በዓል ሲ በዓል G ካፒታል ስሞል ገለዝ በዓል ጸገም ይውልን ዝኾነ ዋላ ስሞል ሌተር ተእቲና ዋላ ካፒታል ሌተር ተእቲና ንኹሉ ተቀቢላ ያስርሑ ማለት ስለዚህ ኦኬ ቴሊያ 7.8 አቨሬጅ ናይቲ ተማሃራይ ዝትብለን ላ እዚ ቶታል ናይቲ ተማሃራይ በከምዝ ገረ ረኺበያ average ka بتماساسال زخونه مغدي average نايس تمهراي زخا رخيبلو خو مالتي قال اذا auto sum تبل كستايلاتنا وي كا alt is equal to sign auto sum ابزيا auto sum مالت sum نايزيو بعلا auto sum ترخبل يالا مالتي average له بذا auto sum ويكا alt plus equal sign لنا يالنا average ترى ايليا تغيرالا سغاب h6 ني h6 ግን ከአቱ የቡሉን h6 ማን ይዛ አቱ በዚ g6 ይዛ አቱ ስለዚህ g6 ይዛ አቱ ስጋብ g6 ዘሎ average ትነግረንና ማለት እዚ አኻ በዛ auto sum maximum time ማለት እዩ እቲ ዝበዝሐ ነጥብናይ ዝተማሃራይ እንታይ ዝወሓደ ነጥቡኸ አበየናይ ሳብጀክት እዩ ፈልጦ እንተዳ ደሌኻኒ እዛ ማክሲመም ተጠቀም ማለት እዩ ስለዚህ ነዚያ ማክሲመም ከተጠቀም ከለኹ is equal to ኢለ ማክስ ምስበልኩዋ ማክሲመም ትሕብረንላ ብራኬት በዓላ ከፊታት ለያላ ነዚአን ከምዚ አገረ ይነግራ ካብ C6 ጋር G6 ዘሎ ናቶ ማክሲመም ነገርኒ ይብላ ሕጂ ኣብ ካልእ ስራሕ እዚ ማክሲመም ሚኒመም ዝበሃል ብጣዕሚ ዘገድሰና አጋጣሚታት ኣሎ ኣብዚ አየናይ ዝበዝሐ ነጥብና ዝተማሃራይ ዋላ በዓይና ሪኢናውን ክንግምቶ ንኽእል ኢና ኣብ ካልእ ብዙሓት ዝተፋላለዩ ዓይነት ቁፅርታት
ብዙሓት ዝቁጽሮም ንኣብነት እዚ ሳብጀክትስ ሓደ ካለ ዓይነት ፊልድ ኮይኑስ ብዛዕባ 100 ብዛዕባ 200 ቁጽርታት ንዛራረብ ተራህሊና ብዛዕባ 100 ኣብ 200 ኣብ 30 ኣብ 40 ዝተቀመጡ ሰልስ ዝተቀመጡዎ እንተዳ ማክሲመም እንተዳ ደሌ ብጣዕሚ ኣገዳሲት ያዛ ማክሲመም ኤንድ ሚኒመም ማለት እዩ ኣገዳሲ ዝኾነሉ ብዙሕ ፋንክሽንስ ከልወና ይኽእል እዩ ማለት እዩ ስለዚ ወይ ድማ በተመሳሳለ መገዲ ኣብ ኣክሊ ገይረ ኣብዛ ኣውቶሳም ማክሲመም ይብላ ስለዚ ሕጂ እንታይ ትገብረለ ያላ ኣብዚ ካብ C6 ስጋብ I6 ይባትኒ ኖ ንሕና ዘለና ካብ C6 ስጋብ G6 ይዘለና ናይዚ ማክሲመም ኢና ንዘለና ናይዚ ማክሲመም ካ 96 እዩ ማለት እዩ ሚኒመም ካ ልክዕ ሰዓታ ንጥቀመላ መገዲ ሚኒመም ናይ መን ካብ C6 ስጋብ G6 56 እዩ እቲ ዝወሓደ ነጥብ ናይ ዝተማሃራይ እቲ ዝበዝሐ ነጥብ ናይ ተማሃራይ ካ 96 እዩ average ናይ ዝተማሃራይ ዚ 7.8 እዩ total ናይ ዝተማሃራይ ዚ 354 እዩ ሕጂ እዚ ከምዚ ዓይነት ፎርሙላ ኣሰራርሓ ዚ ኮለን ከምዚ ጌርና ምርጽ ኣቢልና ንሓሙሽን ምርጽ ኣቢልና ኣብዚኣ ከነእትወን ንኽእልና ንኣብነት እዚኣ is equal to sum to formula ንጽሓፍኩስ ካብ C ሒዘ ስጋብ G መሪጸ ክእትዋ ክእሊ እንተ ደኣ ብዙሕ ኮይኑ ግን እንታይ እየ ዝገብር እንተ ደኣ ብዙሕ ኮይኑ ናይ ግድ እንታይ ክገብር ዘለኒ ማለት እዩ ብዙሕ እንተ ደኣ ኮይኑ እዛ ኮለን ይኽጥቀም ዘለኒ ንኣብነት ካብ C 6 እዚኣ ዝድምራ ዘለኹ ሲ ሳም ምስ በልኳስ ካብ C6 ስጋብ Z6 እንተ ደኣ ኮይኑ ከምዚ ገይረ ሰሌክት ገይሮ ንኹሉ ክበጽሖ ኣይክእልን ከምዚ ገይረ ሰሌክት ገይሮ ንኹሉ ክበጽሖ ስለ ዘይክእል እንታይ ገብር ኣለኒ ካብ C6 ኢለ ኣብዚኣ ኸ Z6 ይብላ ሽዑ ካብ C6 ስጋብ Z6 ባዕላ ንዕን ከሊላ ንኹለን ኣፍታ ሬንጅ የእትያ ትድምረለይ ማለት እዩ ልክዕ ከምኡ ንታሕቲ እውን ክንድምር ንኽእል ኢና ጥራሕ ንጎን ጥራሕ ኣይኮናን ክንድምር ከነጉድል ማክሲመም አቨሬጅ ዝደለና ዓይነት ፋንክሽን ክንረክብ ንኽእል ዋላ ንታሕቲ እውን ኣብዚኣ ሓንቲ ዓይነት ያታ መገዲ is equal to إلى سامن تدا إلى براكت كفيته طيب لا C6 إلى C6 كاب C6 شعو كولن جرا C15 سقع C15 دلو دمير كهابني إلى إنتر مسبل كوا شد شميتن سلاسان حدني إلى تدمر اللي أنا لازم نبذ دلنا عينت هنا ندمر ويتخلنا أبتا فانكشن آتينا ويابزي أكلي جيرنا alt plus equal sign alt plus equal sign تدا أجيره انتهي تقبر اللي على كاب C6 سقاب C15 دلو range جيرا تنقرن الله مالك سلزي نخمزو نقومت زدمر انت دا ادلي كاب سي 6 كولن الى كساب سي 15 انتر بلا ملست نقرن ويكا اوتو سام مسمرتكو alt plus equal sign مسمرتكو بعلا دنجرات نقرن نايزيوم average انت دا ادلي نايزيوم maximum انت دا ادلي نايزيوم minimum انت دا ادلي تدلينا نتقول تدلينا نقولني نابدلاينا دلاينا عينت فانكشن بخمزينا نتكلم مالتي قال كل فورمولا هم تزبلنايو بإيكوال ساين جميرو ببراكيت تخفيتو ببراكيتيو زعصو مالتي قال انتي كدلي خلي انا لك كمزا ابزي ازلا ابزي اخ دغملي انت دا ادلي اذا ابزي ازلاس
ابزي اخ اخذهلو انت دليا كوب غيره خمص اي خيلي ግን ንብሙሉ انت او كصنحو دلي ግን كوب غيره دي كمصو ስለዚህ ይጥዕመኒ እንታይ ይገብር equals to ይብል equals to j6 ኢንተር ተራኢልያ እዚኣ እንታይ ከተምጽ ማለት ልክ ከምቲ ኣብ j6 ዘሎ ኣብዚ ኸኣ ተምጻለይ ማለት እዩ ልክ ከም ኣብ j6 ዘሎ ኣብዚ ድማ ተምጻለይ እዚኣ ሕጂ equals to ዝደለኻዮ ዓይነት ሰብ ab d ዘሎ ብሙሉኦም ኣብዚ ክድገሙ እንተደለዮ is equal to d6 enter لكع كم ناي d6 يا مالت يا زين ناتو is equal to d6 يا تبل ازيا بصحف هيكوننا نتاتي 96 ابزي امصينا انتاي لا بفورمولا is equal to d6 لنا ابزي امصينا لنا مالت ስለዚህ كم زندا غبرنا اينا functionsን ዝኾነ ዝደለና ዓይነት ፎርሙላ ና ማይክሮሶፍት ኤክሰል ነእቱ ካልኦ ዝተፋላለዩ አገደስ ዝበሃሉ ፎርሙላታት ካ ኣብ ቀጻና ህሪኦም ኢና ማለት እዩ حراي كبرات خاتاتلتنا خمين صنيحكم نزنا يلوم زتمهارنا تمرت نزي مسل نيرو اب قصار سغاب نراخبكا سناي كنه